علامة نايز مدب عيننا منقاح أمرنا مبسال إيو من إيوم أفريقان بليونيرز انت عينت باقراوند عالوام انت عينت سراح يسرحو أبيناي بيزنس جنزبهم يوافرو نحنا خا انت عينكن مهار نخيل كابوم لومي عصرت أفريقان بليونيرز كريئة أما بالعصرين رخبو محمد منصور زبهال كلتنا ترسلست بليون جنزب عالوام محمد يكايد ناي صدرا بيتكال منصور جروب زبهال أبشحن تشعتم يتنسبعن شدشتن أبوو زجمرا تكال كوينة أبزقزيزي سوسا شيح سرحتنيا اللوغة سوسا شيح مالت دارغة 10% تملو هزبي تغماتي أسمرا مالت كما يكيرم سرحم جميرا موقن ريكلنا أبشحن تشعتم يتنسبعن أمشنن ناي جنرال موتر license gazeem dihr qurb gazee ba'alam za'ab ayu general motor akafafalti koinam nirahwam dihr yu na caterpillar agents koinam zian bicha dozer crane machine triwan abinda hinsa constructions asarha kamzi cut zibil tsuhuf zallowen ኣብ ትሕቲ ሕድም ዝመሓደረ ኮይነን ኣብ ሸውዓተ ኣፍሪቃውያን ሃገራት ዘከፋፍሉ ኣብ ትሕቲ ንሶም እዮም ሳልሳይ ስራሕ ዘለዎም ፕራይቨት ኤኩቲ ኮይኑ እቲ ትካል ሽሙ ፕራይቨት ኤኩቲ ኣርም ካፒታል እዩ ዝበሃል ገንዘብ እዮም ፋይናንስ ትገብሩ ንካልኦት ወይ ባዕሎም ኢንቨስት ይገብሩ ናብ ካልኦት ትካላት ኣብ መበልታሽዓይ ንረኽባ ሓንቲ ጓልያ እዚኣ ኤሳቤል ዶስ ሳንቶስ ትበሃል ኤሳቤል 2.3 ቢልዮን ኣለዋ ትምህርቲ ባክግራውንድ ባችለር ኦፍ ኣርትስ በኽሪ ጓል ናይ ነዊሕ ዓመት ኣገልጋሊ ፕሬዚደንት ጆሴ ኤድዋርዶ ኣብ 2016 ዓበ ሓላፍነት ሂብዋ ናይ ኣንጎላ ነዳድ ዘይቲ ትካል ንኸተመሓድር ሶናን ጉል ካምፓኒ ትበሃል ድሕሪ ዓመት ከዓ እቲ ሓድሽ ፕረዚደንት ዝመፀ ካብቲ ስራሕ ከምትወርድ ገይርዋ ማለት እዩ እንተኾነ ግን ብጣዕሚ ንፍዕቲ ቢዝነስ ማይንድ ጓል እያ ኣብ ሓፂር ግዜ ብዙሕ ገንዘብ ብርክታ እቲ ኣብ ናይ ኣንጎላ ትካላት ብፍላይ ናይ ባንክን ቴሌኮምን ከምኡውን ዓበ ብርክታ እቲ ኣብ ናይ ፖርቹጋል ትካላት ከም ቴሌኮም ቲቪ ካብል ቲቪ ሜድያን ሓፈሻ እዩ ኣብ መበል ሻምናይ ንረኽቦ እቲ ሓደ ካብቲዮም ናተይ ፋቨሪት እዩ ንሱ ኩስ ቤከር ይበሃል ኩስ ቤከር 2.3 ቢልዮን ኣለዎ ትምህርቲ ባክግራውንድ ማስተር ቢዝነስ ኦፍ ኢኮኖሚክስ እዩ ቤከር ዓብ ተራ ተፃዊቱ ንሳውዝ ኣፍሪካ ጋዜጣ ናስፐርስ ካብ ወረቐት ናብ ኢኮመርስ ኢንቨስት ናብ ካብል ቲቭን ኣሰጋጊሩ ኣብ 2001 ዓብ ስጉም ተወሲዱ ሓደ ካብቲዮም ስጉምቲ ዝወስዶም ናስፐርስ ዓብ ኢንቨስት ገይረ ናብ ቻይናዊ ትካል ቴንሰንት ትበሃል ሰሚዕኩም ትፈልጡ ትኾኑ ቴንሰንት ሜድያ ኤንድ ኢንተርተይንመንት እዚ ገንዘብ ዘዋፈሮ ዓብ ውፅኢት ሂቡ ማለት ትካል ናስፐርስ ካብ 600 ሚልዮን ናብ 45 ቢልዮን ከም ትዓቢ ኮይና ማለት እዩ ኣነ ዝፈትዎ ናይ ናስፐርስ ምክንያት ሓደ ነገር ኣብ ምስኦም ብርክታ ኣለኒ እዚ ማለት ንእሽተይ ወናኒ ናይ ናስፐርስ እየ ማለት እዩ ብጣዕሚ ንእሽተይ ካልእ ናስፐርስ 40 ዝኸውን ኣታውኦም ካብ ደገ እዩ ዝመፅእ ካብ ዌስተርን ካብ ኣፍሪካ ኣይኮነን ኣብ መበል ሸብዓይ ንረኽቦ ናዩብ ሰዊሪስ ዝበሃል ወዲ ግብፂ እዚ 2.9 ቢልዮን ኣለዎ ኣብ ትሕትኡ እቲ ኢንዳስትሪ ገንዘብ ዘምፅሉ ቴሌኮም እዩ ቴሌኮም ናይ ቴሌኮም እዮም ዘካይዱ ኣብ ግብፂ ማለት እዩ ትምህርቲ ዝተምሃሮ ባችለር ኦፍ ኣርትስ ዕድመ 64 ኣብዚ ግዜ እዚ እዚኦም ካብቲዮም ዝሃብቶም ግብፃውያን ቢሊዮናር ስድራ እዮም ኣብ 2015 ትካሎም ሸይጦሞ ናብ ሓንቲ ናይ ራሽያን ትካል ቴሌኮም ቪምፕልኮም ትበሃል ኣብዚ ግዜ እዚ እቲ ገንዘቦም ኣብ ካልእኦም ዘዋፍርዎ ቀዳምነት ናቶም ትካል ኣለዎም ቴሌኮም ሜድያ ኤን ቴክኖሎጂ ካልእ ናይ ኢንቨስትመንት ሆልዲን ኣለዎ ማለት እዩ
ክልተ ዓበይቲ ፕሮጀክት ኣዋፊሮም ወይ ዓበይ ኢንቨስቲገሮም ናብ ኣብ ናይ ማይኒን ማዓድን ዝኩዕታ ሓንቲ ጎልደን ስታር ሪሶርስ ትበሃል ከምኡ ውን ላማንቻ ክልቲአን ኣብ ኣውስትራልያን ሳውዝ ኣፍሪቃን ንረኽበን ማለት እዩ ኣብ መበልሻሻይ ንረኽቦ ኢሳድ ሬብራር ይበሃል ኢሳድ ሬብራር ኔትወርክ 3.9 ቢልዮን ወዲ ኣልጀርያ እዩ እቲ ኢንዱስትሪ ገንዘቦም ዘዋፍርሉ መግቢ እዩ ኢሳድ መስሪቱ ሲቪታል ትበሃል ካምፓኒ ኣብ ኣልጀርያ ሲቪታል ዝዓበት ውልቃዊት ትካል ኮይና ኣብ ሽኮር ራፊነሪ እዩ ተቐንዲ ምንጪ ገንዘብ ዝመፅእታዊ እዮም ዓመታዊ 2 ሚልዮን ቶን ሽጎር የፍርዩ ንሙሉእ ዓለም ከዓ ይዝርግሕዎ ኢሳድ ፋሚሊ ካብቶም ካብ ሽኮር ጥራይ ኮነን ኣታዊ እዮም ዝመፅእ እኽሊን ሶያን ካልእን ኤክስፖርት ይገብሩ ንደገ ማለት እዩ ኣብ መበል ሓምሻይ ንረኽቦ ወዲ ሳውዝ ኣፍሪቃ ዮሃን ሩበርት ይበሃል ዮሃን ሩበርት ኣብዚ ናይ ሌክስሪ ኢንዱስትሪ እዩ ኣብዚ ናይ ሉክስስ ንሕና ኤርትራውያን እኳ መሳኺን ኢና ብዙሕ ሉክስስ ናብ ረኣይ ንፈልጡን ኢና ዝበዛሕና ገሌና ኣብ እምኒ ኢና ዓብና ማለት እዩ ኣብ 1940 ኣብኡ ዝጀመራ ትካል ኮይና ኣብዚ ግዜ እዚ ቀንዲ ሓላፊ ናይ ስዊዘርላንድ ሉክስስ ትካል ሓንቲ እዩ ሪችሞንድ ትበሃል ካብተን ቀንዲ ፍሉጣት ብራንድ ዘሎ ማለት እቲ ብራንድ ዝሸጥዎ ንብረት ሞንቲ ብላክ ወይ ካርቲር ትበሃል ሰሚዕኩም ትፈልጡ ትኮንኩም ኣብ ትሕቲ ኦሚ ዝካየድ ማለት እዩ ካልእ ገንዘብ ዘዋፍርዎ ኣብ ናይ ኢንግላንድ ሩግቢ ጋንታ ዝተወሰነ ይውንኑ ማለት እዩ ኣብ መበል ራብዓይ ንረኽቦ ናሴፍ ሳዊሪስ ይበሃል ናሴፍ 6.5 ቢልዮን ገንዘብ ኣሎ እዚ ናይ ስድራ ትካል ኮንስትራክሽን ኣብ ናይ ህንፃ ቀንዲ ሓይሎም ኣብ 2015 ኣብ ክልተ እቲ መቒሎም መቶ ትካል ኡሲኣይ ኦራስኮም ኮንስትራክሽን ማለት እዩ ኡሲኣይ ሓንቲ ካብትን ዝዓበየት ናይትሮጅን ተፍሪ ትካል ኮይና ኣብ ቴክሳስ ላባ ዩስኤ እዩ እቲ ካልአይቲ ትካል ንኡሲኣይ ዝኾነ ብርክታ ክትኣትዎ ተደሊኹም ኣብ ኤሮ ኔክስት ኣምስተርዳም ስቶክ ኤክስቸንጅ ኣቲና ክንገዝእ ንኽእል ኢና ትሕቶ ግን እቲ ዋጋ ክቡር ድዩ ሕሱር ድዩ ንሱታት ኣብ ግምት ክነቱ ዘለና ማለት እዩ ኦራስኮም ኮንስትራክሽን ኣብ ናይ ካይሮ ስቶክ ኤክስቸንጅ ንረኽቦ እዚ እውን ክንገድ ኣብ ናይ ካይሮ ኤክስቸንጅ ዝንገድ ዝኾነ ሰብ ኢዱክእቱ ይኽእል እዩ ድልየት እንተሎ እዚኦም ግን ብጣዕሚ ስማርት ዝኾኑ ቢዝነስ ማይንድ ሰባት እዮም እቲ ገንዘቦም ኣብ ደገ ብዙሕ ኣዋፊሮም ንኣብነት ናይ እዚ ኣዲዳስ ዝበሃል ናይ ክዳውንቲ ናይ ስፖርት ክዳውንቲ ዝሰርሑ ዓብይ ዓብ ዓብ ብርክት ኣሎም ዓብ ገንዘብ ስለ ዘዋፈሩ ከዓ ኣብቲ ናይ ኮሚቴ ናይ ኣዲዳስ ኮሚቴ መንበር ኮፍ ኩርስ ኣለዎም ማለት እዩ ንሶም ሓደ ካብቲኦም ስጉምቲ ዝወስዱ ማለት እዩ ኣበይ ዓይነት ኣዲዳስ ክትከይድኩም ዘለዎን መጻኢ ኣብ ሳልሳይ ንረኽቦ ኒኪ ኦፐርሃይመር ዝበሃል እዩ በዚ እውን ወዲ ሳውዝ ኣፍሪቃ ኮይኑ ኣብ ናይ ዳይመንድ ኣልማዝ ማዓድን እዩ እቲ ቢዝነስ ናቶም ኣብ 1917 ኣብ ሓጎኦም እንዳ ኣልማዝ ትከል ክፊቱ ን85 ዓመት ዝኸውን ናይ ኣልማዝ ንግዲ ኣብ ትሕቲ ቁፅፅሮምን መሓዳደሪ ነይሩ ኣብ 2012 ግን 4 ክፋል ናይቲ ትካል ንኣንግሎ ኣሜሪካን ሸይጠሞ ማለት እዩ ኣብቲ ዝሸጥሉ ግዜ 5.1 ቢልዮን ካሽ ተወሲዶም ኣብ 2001 ትካሉ ዲብሪስ
ናብ IPO ወሪዳ ማለት ትካል ናብ IPO ክትወርድ ትከላ ካልኦት ንኣሽቱ ነጋዶ ከምዚ ከማይን ከምዚኦም ካልኦትን እቲ ዕድል ይወሃበካ ማለት እዩ። ነቲ ትካል ንእሽተይ ብርክታ ክትኣቱ ሸርስ ክትገዝእ ገንዘብ ካብ ተዋፍርን ኣብዚ ግዜ እዚ 1% ወነንቲ ናይ ኣንግሎ ኣሜሪካን ኮይኖም ንረኽቦም ማለት እዩ። ኣብ ካልኣይ ንረኽቦ ማይክ ኣደኒጋ ብጣዕሚ ዘድንቕ ታሪክ እዩ ዘሎ። ኣነ ሓደ ካብቶም ዝፈትዎ ቢሊዮነርስ እዩ። ኣብ ዕድሚ 26 ማስተር ቢዝነስ እናተምሃረ ከሎ ናብ ኒውዮርክ ሲቲ ኣብ ጎኑ ጎኑ ታክሲ ይዝውር ነይሩ። 27 ከመልአ ከዓኒ ገንዘቡ ዝረኽበን ካብ ታክሲ ናብ ጨርቅን ናብ ለስላሳን እናዋፈረ $1,000,000 ዝኾውን ክእክብ ክኢሉ ማለት እዩ። ትምህርቲ ምስ ወደአ ዝነበረ ገንዘብን ፍልጠትን ሒዙ ንዓዶ ተመሊሱ ንናይጀሪያ። ኩለን ዝነበሩ ገንዘብ ከዓ ኣብ ቴሌኮም ኦይል ፕሮዳክሽን ኣዋፊሩት ገንዘብ ማለት እዩ። ኣብዚ ግዜ እዚ ናይ ቴሌኮም ዝውንና ትካል ግሎባኮም ትበሃል። ሳልሰይቲ ዝዓበየት ናይ ናይጀሪያ ቴሌኮም እያ። 43,000,000 ዓሚል ኣለዋ። እቲያ ነዳዲ ዘይቲ ኮን ኦይል ትበሃል። 6 ጨንፈር ኣለዎ ዝቑዕተ ቦታታት ኣለዋ። ኣብ ኒጀር ደልታ ንረኽባ ማለት እዩ። ኣብ መበል ቀዳማይ ኣሊኮ ዳንጎተ ብጣዕሚ ውርሽም እዩ። ዝበዛሕኩም ሰሚዕኩም ትፈልጡ ትኾኑ። ዳንጎተ 10.5 ቢልዮን ኔትወርዝ ኣለዎ። ወዲ ናይጀሪያ እዩ። እቲ ትምህርቲ ባክግራውንድ ሓፈሻዊ ባችለር ኦፍ ኣርትስ። ዳንጎተ ኣብ 80ታት ሓንቲ ቦኮር እዩ። ብዙሓት ኣፍሪቃውያን ሃገራት ኢምፖርት ክገብራ ርእወን ሲሚንቶ ንገዛውትን ህንፃታትን ንክሰርሓ። ካብኡ ካብ ሓደ ኣኩ $25,000 ተለቂሑ ናይ ሲሚንቶ ቢዝነስ ኣትዩ ማለት እዩ። በብቕርብ ከዓ ናብቲ ናይ ሲሚንቶ ፋብሪካ ሰሪሑ ማለት እዩ። ኣብዚ ግዜ እዚ ካብተን ዓበይቲ ሲሚንቶ ዘፍርያ ኣፍሪቃውያን ሃገራት ንሱ እዩ። ዓመታዊ 44,000,000 ቶን ሲሚንቶ የፍርዩ ማለት እዩ። ዳንጎተ ግን ኣብ ሲሚንቶ ጥራይ ኣይኮነን ተሓይሉ ተደሪቱ ንረኽቦ። ኣብ ብዙሕ ኢንቨስትመንት ቦታታት ኣለዎ። ንኣብነት ኣብ ናይ ጨው፣ ሽኮር ካልእን ኢድ ኣለዎ ማለት እዩ። ኣብ ሓጉኡ ሓደ ካብቲኦም ንፉዓት ናይ ሩዝ ነጋዶ እዩ ነይሩ። ኣብ ካኑ ካልአይቲ ዝዓበየት ናይጀሪያ ማለት እዩ። ሶ ዳንጎተ ሓደ ካብቲኦም ዝነኣድዩ ክንብል ንኽእል። ገሊኦም ኮራፕቶ ክትብሎ ትኽእሉ። ዝኾነ ይኹን ኣይገድስኒ እቲ ዘገድሰና ንዓነ ግን ከመይ ገይሩ ካብ ዜሮ ናብ ሂሮ ከም ዝኸዱ ንሕና ከዓ እንታይ ክንምሃር ከም ዘለና ካብዚኦም ቢልዮናርስቲ ዝተጠቕሱ ኣናተይ ዝፈትዎም ኣብቲ ቁፅሪ 2 ቁፅሪ 8 ዘለዉ እዩ። ናትኩም ከዓ ኤኖት ምዃኖም ክሰምዕ ደስ ምበለኒ የቐኒየለይ። ኣነ ዳዊት ከረን ይበሃል። ናይ ንግድን ቁጠባን መኻሪ ክትረኽቡን እንተዘሊኹም በዚ ሶሻል ሜዳታት ክትረኽቡን እትኽእሉ ኢኹም ማለት በቲ ዌብሳይት ወይ ብኢንስታግራም ፌስቡክ ዝኾነ ይኹን ወ ሊንክድሊን ወይ ስናፕሻት يعني الله تشاو